እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እምበኣር እንሻኣላህ ሎሚ ከምቲ ልምድና ዝተኸታተለ፣ ማለት ነዊሕ ግዜ ብዛዕባ ሓደ ኣገዳሲ ዝኾነ ትምህርቲ ንወስዶ ዘለና ካብ ክታብ ሸርሕ ኣልኡሱል ሰላሳ ኣብኡ ክንቅጽል ኢና ማለት እዩ። ሎሚ እንታይ ዝብል ክንርኢ ኢና? ኣልኣስሉ ሳኒ፣ እቲ ካልኣይ መሰረት ዝኾነ፣ ንሱ ድማኒ ማዕሪፈት ዲን ኣልኢስላም ቢልኣዲላ፣ እስልምና ብመርትዖ ዝተደገፈ ጌርካ ክትፈልጥን፣ እስልምና ክንብል ከለና ድማኒ ወሁወ ልእስትስላሙ ሊላሂ ቢተውሒድ ወልእንቅያዱ ለሁ ቢጣዓ ወልበራኣቱ ሚነ ሽርኪ ወኣህሊሂ። እስልምና ማለት ንረቢ ስብሓን ወተዓላ ምስትስላም፣ ኢድካ ምሃብ ማለት እዩ። ኣብ ምንታይ? ኣብ ተውሒድ። ብጀካ ሓደ ኣላህ ስብሓን ወተዓላ ተዘይኮይኑ ብሓቂ ከነምልኾን ክንግዝኦ ዘለናን ካሊእ የለን ዝብል እታ ከሊመት ኣተውሒድ ላኢላሃ ኢለላህ፣ ኣብኣ ኢድካ ምሃብ ንረቢ ስብሓን ወተዓላ፣ ብጀክኡ ዝማኒ ዘይምምላኽ ማለት እዩ። ከምኡ እውን እቲ ትእዛዛት ናይ ረቢ ስብሓን ወተዓላ መጺኡ ዘሎ ሕራይ ኢልካ ንዕኡ ተኸታሊ ምዃንን፣ ከምኡ ድማኒ ካብቲ ሰብ ሽርኪ ዝፍጽምዎ እቲ ሽርኪ ይኹን ካብኣቶም ድማኒ በሪእ ምዃን፣ ነጻ ምዃን ማለት እዩ። እስልምና ሰለስተ ደረጃታት ኣለዎ። ኣልኢስላም ወልኢማን ወልኢሕሳን እዩ። ንኹለን እዚአን ሰለስቲአን ድማኒ ንናተን ኣርካን ኣለወን፣ ንናተን ዓንድታት ኣለወን ማለት እዩ። እምበኣር እንታይ ክንብል ንደሊ? እዚኣ ሒዝናዮ ዘለና ኣስተምህሮ እዚ፣ ኣሪሳላ ቱሰማ ሰላሰት ልኡሱል፣ ሰለስተ መሰረታት ኢና ንጠቅስ ዘለና ምስቲ መርትዖ ናቱ እናቕረብና ማለት እዩ። እቲ ነዛ ክታብ እዚኣ ዘዳለዋ ራሕመቱላህ ዓለይሂ ወኣጅዘለ ለሁ ልመሱባ፣ ኣልኣስል ልኣወል ከምቲ ኣብ ዝሓለፈ ዝረኣናዮ ማለት እዩ፣ ፊማ መረ ማዕና ወሁወ ማዕሪፈት ልዓብዲ ረበሁ፣ ሓደ ባርያ ረቡ ክፈልጥ ኣለዎ ዝብል ኣብታ ዝሓለፈ ብዝያዳ ተንቲናዮ ማለት እዩ። ያዕኒ ማዕቡደሁ፣ ኩላ ግዜ ኣብዚ ክንመሃሮ እንከለና ኣብዚ ናይ ኡሱለ ሰላሳ ንገልጾ ዘለና እታ ረብ ትብል ስኒ ማዕቡድ ማለት እዩ፣ ትግዝኦ ማለት እዩ ኢልና። ሊኣነ ረብ ብማዕና ኣልማዕቡድ፣ ምኽንያቱ ኣልኢብትላእ ወቀዐ ፊሃ፣ እቲ ኺላፍ ዝነበረ ኣብ መንጎ ነቢይና ሙሓመድ ሰለላሁ ዐለይሂ ወሰለም ከምኡ ድማ እቶም ከሓድቲ ወይ ሙሽሪኪን ዝበሃሉ ዝነበሩ፣ እታ ጸገም ኣብ ምንታይ እያ ነይራ እንተ ኢልካ ኣብ ዒባዳ እዩ ነይሩ ማለት እዩ። ረብ ፈጣሪ ሰማያትን መሬትን ኣላህ ምዃኑ ይፈልጡ ነይሮም እዮም። እቲ ቀንዲ ጸገም ዝነበረ ካብ እስልምና እውን ደውጽኦ ምንታይ እንተ ተባሂሉ ኣብ ዒባዳ እዩ ነይሩ ማለት እዩ። ሃዛ ኣስሉ ሚን ኣልኡሱል፣ እዚ እቲ ቀንዲ መሰረት ክፍለጥ ዘለዎ ማለት እዩ። እምበኣር እቲ ከምቲ ኣብ መእተዊ ናይዚ ክታብ እዚ ዝገለጽናዮ፣ ሓደ ሰብ ካብዚ ዱንያ እዚ ምስ ተፋነወ፣ ምስ ሞተ ማለት እዩ፣ ኣልመቕቡር ወይ ድማ መይት፣ ዩስኣሉ ኣወሉ ሱኣል ዓን ረቢሂ፣ መጀመርያ ኣብ ጉድጓድ መሰእተናዮ ምስ ከድና መላኢካ ይመጹ። እዞም መላኢካ እንታይ እዮም ዝሓትዎ እንተ ኢልካ፣ መን ረቡክ ትብል ቀዳመይቲ ሕቶ ይሓትዎ ማለት እዮም። ያዕኒ ማዕቡደሁ ለዚ ካነ ያዕቡድሁ፣ ኣብ ኣዱንያስ ንመን ኢኻ ተምልኽ ኔርካ፣ ንመን ኢኻ ትግዛእ ኔርካ ንዝብል ንዑ ይሓትዎ። መን ሁወ፣ መን ኢኻ ትግዛእ ኔርካ ይበሃል። ፈኢን ካነ ያዕቡዱ ላሃ ዋሕደሁ ላ ሸሪከ ላህ፣ ንኣላህ ስብሓን ወተዓላ ንብሕቱ ዘምልኽን ዝግዛእን እንተ ደኣ ነይሩ ኮይኑ፣ ኣጃባ ቢኣና ማዕቡዲ ረቢ ኣላህ፣ መን ረቢ ክብሎ ከለዉ ረበይ ሓደ ኣላህ ይብል። ምኽንያቱ ኣብ ኣዱንያ እንከሎ ብጀካ ንረቢ ስብሓን ወተዓላ ተዘይኮይኑ ንኻሊእ ኣየምልኽን ኣይግዛእን እዩ ነይሩ ማለት እዩ። ያዕኒ ዋሕደሁ ላ ሸሪከ ላህ፣ ናተይ ረበይ ኣላህ ስብሓን ወተዓላ እዩ፣ እቲ ሽርካ ዘይብሉ ኢሉ ይምልስ ማለት እዩ። وإن كان يعبد مع الله آلهة أخرى والعياذ بالله፣ እንተ ደኣ ንረቢ ገዲፉ እዚኣቶም ክሽፍዑኒ እዮም፣ እዚኣቶም ክጠቕሙኒ እዮም፣ ወይ ድማ ከምኡ እንዳበለ ንኻልኦት እንተ ደኣ ይገዛእን የምልኽን እንተ ደኣ ነይሩ ግን ረቢ ፉላን ወፉላን ክብል እዩ ማለት እዩ። ናተይ ፈጣሪ ወይ ድማ ዝግዝኦም ዝነበርኩ ንእገለን ንእገለን ኢሉ ነቶም ዝጽውዖም ዝነበረ ማዕቡዳት ሙኽተሊፋ ምስ ረቢ ስብሓን ወተዓላ ንዓቶም ይጽውዖም ማለት እዩ። ኣብዚ ግዜ እዚ ድማ እቲ ጸገምን ዝበኣሰ ሽግርን ይመጾ ማለት እዩ። ላኪን ብሓቂ ኣብ ኣዱንያ እንከሎ ንሓደ ኣላህ ስብሓን ወተዓላ ዝግዛእ ዝነበረ እንተ ደኣ ኮይኑ ረቢ ኣላህ ኢሉ ይምልስ ማለት እዩ። ብድሕሪኡ ثم يسأله منكر ونكير፣ እቶም መላኢካ ካልኣይቲ ሕቶ እንታይ የቕርቡሉ? ما دينك ዝብል ድማ የቕርቡሉ። فلهذا كان لزاما أن يتعلم العبد دينه፣ እንታይ እዩ ዲንካ ኢሎም ስለ ዝሓትዎ፣ እምበኣረይ ዲንና ድማ ንሕና ኣጸቢቕና ክንፈልጦ ኣለና ማለት እዩ። እዚኣ ቀዳመይቲ ሕቶ ካብተን ዓበይቲ ፈተናታት ኣብ ቀብሪ ምስ ኣተኻ መላኢካ መጺኦም ክሓቱኻ እንከለዉ ብናይ ብሓቂ ብትረት ዝመልኦ እንታይ እዩ ዲንካ? ما دينك ክብሉኻ እንከለዉ ديني الإسلام ኢልካ ምእንቲ ክትምልስ ኣብ ኣዱንያ ከለኻ እቲ ዲንካ ብሓቂ ትፈልጦን ብኡ ትምራሕ እንተ ደኣ ኮይንካ ክትምልስ ትኽእል ማለት እዩ። በል ናይ ግድን ይኾነና ብኣዲላ ብመርትዖታት ዝተደገፈ ጌርና እውን ክንፈልጦ ኣለና حتى يخرج عن التقليد። ምኽንያቱ ኢሎሞ ወይ ጌሮሞ ጥራሕ ኢሉ ዝግዛእ ዘይኮነ፣ እንታይ ደኣኒ ንረቢ ስብሓን ወተዓላ ብኣፍልጦ ትግዝኦ እንተ ደኣ ኔርካ ኮንካ ብትኽክል ክምልስ ስለ ዝኽእል እቲ ዝሕተት ሰብ። ويكون اعتقاده بهذا عن علم ومعرفة وبصيرة፣ ፍልጠት ዘለዎ ዕምቆት ዘለዎ መልሲ ክትምልስ ኢኻ ማለት እዩ። لا على وجه المتابعة للناس፣ ሰባት ኢሎሞ ከምዚ እዩ ይመስለኒ ዘይኮነ፣ ላ ብርግጽ ዝኾነ ትምልስ ማለት እዩ። ولذلك ኣብ ገለገለ ሪዋያት ናይዚ ሓዲስ እዚ ኣሎ ማለት እዩ። እቶም መላኢካ መጺኦም ምስ ሓተትዎ ስኒ ይብሉ ነቢ ዓለይሂ ሰላቱ ወሰላም፣ وأما المنافق أو قال الفاجر፣ እቲ ሙናፊቅ ዝኾነ ወይ ድማ ፋጅር ዝነበረ ካብ መንገዲ ወጺኡ ዝነበረ፣ فيقول ها ها لا أدري ይብል። ያዕኒ ድፈልጦ የብለይን። سمعت الناس يقولون شيئا فقلت፣ ሰባት ይብሉ ነይሮም፣ ምስኣቶም ይብል ነይረ እምበር ድፈልጦ የብለይን ይብል ማለት እዩ። ምኽንያቱ ዕምቆት ዘለዎ፣ ፍልጠት ዘለዎ፣ ማለት እምነቱ ዘይደልደለ ስለ ዝነበረ ኣብዚ ግዜ እዚ ክምልስ ኣይክእልን እዩ ማለት እዩ። ሸኽ ኣልፈውዛን ረቢ ሕፈዞም እንታይ ይብሉ? فيجب على الإنسان أن يكون عالما بالدليل على ما يقوم به من عبادة الله تعالى። ዝኾነ ይኹን ዒባዳ ትገብሮ ኣብ ዲን ኣልኢስላም፣ እቲ ወዲ ሰብ እቲ ዝሰርሖ ስራሕ ክፈልጦ ኣለዎ፣ ናቱ መርትዖን እንታይ እቲ ዝገብሮ ዘሎ ብዝተኻእለ መጠን ፍልጠት ክህልዎ ኣለዎ። ليكون على بصيرة من أمر دينه፣ ምኽንያቱ ዲንካ ብፍልጠት ደሓዝካዮ ክኸውን ኣለዎ። لأن ذلك من أسباب الثبات عند السؤال في القبر بتوفيق الله ይብሉ። ማለት ክትሕተት እንከለኻ እውን እቶም መላኢካ መጺኦም ክሓቱኻ እንከለዉ እንታይ እዩ ዲንካ ክብሉኻ ከለዉ ሰባት ዘለዎ፣ ማለት ዘየጠራጥር ጌርካ ክትምልስ እንተ ደኣ ኮይኑ ፍልጠት ክህልወካ ኣለዎ። እዚ እዩ ድማ ሰባት ክህበካ ዝኽእል፣ ቀጥ ከብለካ ዝኽእል بتوفيق الله ይብሉ ማለት እዮም። ኢዘን እዚ ጉዳይ እዚ معرفة دين الإسلام بالأدلة ዝብል ንዑ ኢና ሎሚ ንትንትን ዘለና ማለት እዩ። ኣብቲ ሸርሕ ናይ እዚ ኡሱል ሰላሳ መብዛሕቶም ዑለማ ክሸርሑ ከለዉ በብሓንቲ ነተን ተገሊጸን ዘለዋ ንኩለን ተንቲነን ክገልጽዎ ከለዉ እሞ ምስ መርትዕኡ እዚ እንታይ ይህበና ማለት እዩ? ዝያዳ ስፍሕ ዝበለ ፍልጠት ይህበና ማለት እዩ። معرفة دين الإسلام بالأدلة። ምኽንያቱ وما دينك ስለ ዝብሉኻ ዲንካ ክትፈልጥ ኣለካ። ዲን ከ እንታይ ማለት እዩ ኣስለን እንተ ደኣ ኢልና፣ يطلق على معان عدة። ዲን ትብል ንገዛ ርእሳ እታ ቃላ እንተ ደኣ ርኢናያ ብዙሕ መዓኒ ኣለዋ። ሓደ ካብቲ ማዕና ናቱ الطاعة والانقياد ማለት እዩ። ያዕኒ ምምእዛዝን ምኽታልን። ንሓደ ነገር ትምእዘዞ ትኽተሎ እንተ ደኣ ኮይንካ دانه ይበሃል ማለት እዩ። يقال دان له دينا وديانة። ያዕኒ خضع፣ ተንበርኪኽካሉ፣ ሕራይ ኢልካ፣ ذل وأطاع ማለት ትኽተሎ፣ ሕራይ ኢልካ፣ እዚ እቲ መምርሒ ጌርካ ሒዝካዮ ዘለኻ ትኽተሎ ዘለኻ፣ እዚ እቲ ዲን ትብል ኣብ ቋንቋ ናይ ዓረብ ማለት እዩ። ما يتدين به الإنسان። والمعنى الثاني፣ يدخل في مفهوم المعنى الأول، لأن من دان بدين خضع لتعاليمه وانقاد لها። ማለት እተን ክልቲኤን እዘን ንርእየን ዘለና ማለት እዩ። እታ ዲን ትብል ሓንቲ እንታይ ማለት እዩ? ኣጣዓ ወልኢንቅያድ ማለት እዩ። ሓደ ሰብ ተማእዚዙ ሕራይ ኢሉ ተኸቲልዎ ዝኸይድ ነዚ ዘተኮረ ወይ ድማ ነዚ እዩ ዝገልጽ እቲ ዲን ድብል ማለት እዩ። ወዲን ኣልኢስላሚ፣ እቲ ንሕና ዲን ኣልኢስላም ኢልና ንእዘዞ ዘለና፣ ንኽተሎ ዘለና፣ ሕራይ ኢልና ብኡ ተንበርኪኽና፣ እዚ መንገዲ ናይ ረቢ ኢልና ንኹሉ ንቕበሎ ዘለና፣ هو الدين الذي بعث الله به محمدا صلى الله عليه وسلم። ናብ ረሱል ሰለላሁ ዐለይሂ ወሰለም ዝተላእኸ ዲን ንሱ እዩ ማለት እዩ። እዚ ዲን እዚ ናብ ረሱል ሰለላሁ ዐለይሂ ወሰለም ዝተላእኸ ድማኒ ኻቲመት ኣልኣድያን፣ መደምደምታ ናይ ሃይማኖታት እዩ ማለት እዩ። ወኣክመለሁ ሊዕባድሂ፣ ረቢ ስብሓነሁ ወተዓላ ድማኒ ነዚ ዲን እዚ ምሉእ ገይሩልና ማለት እዩ። ወኣተማ ብሂም ዓለይሂ ኣኒዕማ፣ እቲ ኩሉ ኒዕማታት ኣብዚ ዲን እዚ መሊኡልና እዩ ማለት እዩ። ኣይ ዲን ኣልኢስላም ኣለዚ በዓሰ ላሁ ብሂ ነቢየሁ ሰለላሁ ዐለይሂ ወሰለም ድማ፣ እዚ ዲን እዚ ናብ ረሱል ሰለላሁ ዐለይሂ ወሰለም ተላኢኹ መጺኡ ደሎ ወይ ድማ እዚ ዲን ኣልኢስላም ሰላሰት ኡሱስ ኣለዎ፣ ሰለስተ መሰረታት ዝሓዘ እዩ ማለት እዩ። እንታይ እታ ዲን ኣልኢስላም ክንብል ከለና እታ እስልምና ትብል ሰለስተ መሰረታት ኣለዋ ማለት እዩ። እንታይ እንታይ ዝሓዘት እያ? ኣልእስትስላሙ ሊላሂ ቢተውሒድ፣ ወልኢንቅያዱ ሊላሂ ተዓላ ቢጣዓ፣ ወልበራኣቱ ሚነ ሽርክ ወሚን ኣህሊ ሽርክ። ነዚ መዓኒ እዚ ዝሓዘ እቲ እስልምና ክንብል ከለና ማለት እዩ። ኣልእስትስላም ሊላህ ብማዕና ኣልኹዱዕ ወዙሊ ለሁ ስብሓነሁ፣ ንረቢ ስብሓነሁ ወተዓላ ምንብርካኽን ትሕትና ጌርካን ምስትስላም ማለት እዩ። ኣልእስትስላሙ ሊላህ። ኣስለማ ማለት ኣጣዓ፣ ሚነ ጣዓ ወልኢዝዓን ማለት እዩ። ኣስሊሙ፣ ያዕኒ ኣስለማ ትብል ኣብ ቋንቋ ዓረብ ምስትስላምን ምእዛዝን ማለት እዩ። ኣብ ቁርኣን ኣልከሪም ብዛዕባ እዚ ዝምልከት ማለት ከተስተስልም ከም ዘለካ፣ ሕራይ ኢልካ ክትቅየድ ከም ዘለካን ብዛዕባ ከምቲ ኣብታ ኢናባ ክንገልጽ ከለና ዝጠቐስናያ ማለት እዩ ኣብ ሱረት ዙመር መበል 54 ኣያ ረቡና ዓዘ ወጀል እንታይ ኢሉ? ወኣኒቡ ኢላ ረቢኩም ወኣስሊሙ ላህ። ወኣኒቡ ኢላ ረቢኩም ወኣስሊሙ ላህ። ያዕኒ ወልሙስሊም ሱሚያ ቢዛሊክ፣ ንምንታይ ኣስላማይ ሙስሊም ተባሂሉ ዘሎ እንተ ደኣ ተባሂሉ፣ ሊኹዱዒ ጀዋሪሕሂ ሊጣዓቲ ረቢሂ፣ ምኽንያቱ ኩሉ ኣካላቱ ንረቢ ስብሓን ወተዓላ ዘስተስለመ ስለ ዝኾነ ማለት እዩ። ኩሉ ምንቅስቃሳቱ፣ ኩሉ ዘካይዶ ብኡ ብናይ ረቢ ስብሓን ወተዓላ መምርሒ ተቀይዱ ስለ ዝኸይድ፣ በዚ እንታይ ተባሂሉ ማለት እዩ? ሙስሊም ተባሂሉ ማለት እዩ። እስተስለም ሊላህ። ኣልእስትስላሙ ሊላሂ ቢተውሒድ። ንኢድካ ትህበሉ ዘለኻ ንረቢ ስብሓን ወተዓላ ኣብ ምንታይ እቲ ቀንዲ እንተ ደኣ ኢልካ ኣብ ተውሒድ ማለት እዩ። ተውሒድ ክንብል ከለና ሃዛ ሻሚሉን ሊተውሒድ ኣሩቡብያ ወተውሒድ ኣልኡሉህያ። ፈጣሪ ሰማያትን መሬትን ይኹን ንዓና ዝፈጠረ ንኹሉ ዝፈጠረ ሓደ ኣላህ ምዃኑ ምፍላጥ። ከምኡ ድማ ብጀካ ንዕኡ ተዘይኮይኑ ድማ ካሊእ ድማ ዝምለኽ የለን ኢልካ ምስትስላም፣ እዚ እዩ እቲ ተውሒድ ማለት እዩ። والمعنى أن يستسلم ويخضع لله عز وجل وأن يفرده بربوبيته وألوهيته። እዚኣ እታ ቀዳመይቲ ማለት እዩ፣ الاستسلام لله بالتوحيد። ካልኣይቲ ድማ والانقياد له بالطاعة ማለት ኣብ ዝተኣዘዝካዮ ኩሉ ምእዙዝ ክትከውን ማለት እዩ። ተንቃድ ነቲ ትእዛዛት ናይ ረቢ ሕራይ ኢልካ ናብኡ ተሳሒብካ ናብኡ ክትምራሕ ማለት እዩ። ሕጂ الانقياد له بالطاعة ክንብል ከለና الطاعة تشمل المأمور والمحظور፣ እቲ ተኣዚዝካዮ ዘለኻን እቲ ተኸልኪልካዮ ዘለኻን ንኹሉ ሕራይ ኢልካ ምምእዛዝ ማለት እዩ። الطاعة في المأمور بالفعل፣ ነቲ ተኣዚዝካዮ ዘለኻ ሕራይ ኢልካ ምእዛዝ ክንብል ከለና ምትግባር ማለት እዩ። እቲ ተኣዘዝካዮ ምትግባር። والطاعة في المحظور፣ ነቲ ተኸልከልካዮ ድማ ሕራይ ኢልካ ክትቅበል ክንብል ከለና ድማ ምኽልካል ማለት እዩ። ነቲ ትእዛዛት ትፍጽም፣ ነቲ ዝተኸልከለ ድማ ትኽልከል ማለት እዩ። إذن الاستسلام لله بالتوحيد والانقياد له بالطاعة። እታ ሳልሰይቲ ማዕና ናይቲ ናይ እስልምና ማለት እዩ፣ والبراءة من الشرك። أي البراءة من الشرك وأهله፣ ካብቲ ሽርክ ዝግበር ዘሎን ካብቶም ሽርክ ዝገብሩ ዘሎን ካብኣቶም ነጻ ምዃን ማለት እዩ። ንዑ ትነጽጎ ማለት እዩ። فلا يتم دين الإسلام إلا إذا تبرأ من المشركين وتبرأ من الشرك፣ ካብቶም ሽርክ ዝገብሩን ካብቲ ሽርክን ካብኡ ነጻ ክትከውን ኣለካ፣ በል ክትነጽጎ እዩ ዘለካ ማለት እዩ። ከምዚ እንተ ደኣ ዘይጌርካ ድማኒ፣ እንተ ደኣ ዘይትነጽጎ እንተ ደኣ ኮይንካ እውን፣ እንተ ደኣ ማለት ካብኡ በሪእ እንተ ደኣ ዘይኮንካ ድማኒ፣ ዲን ናትካ ካምል ኣይከውንን እዩ ማለት እዩ። ولذلك ረቡና ዓዘ ወጀል ብዛዕባ እዚ ኣመልኪቱ እንታይ ይብል ማለት እዩ ኣብ ሱረት ልሙምተሐና፣ قد كانت لكم أسوة حسنة في إبراهيم والذين معه። ማለት ዓብይ ጽቡቕ ዝኾነ ኣብነት ኣለኩም። في إبراهيم والذين معه፣ ኣብ ናይ ኣካይዳ ናይ ሰይድና ኢብራሂምን ናቶም أتباعه الذين آمنوا معه፣ ንሰይድና ኢብራሂም ተኸቲሎሞ ዝቕጽሉን ዝኽተልዎምን ዝነበሩ፣ إذ قالوا لقومهم إنا براء منكم أي تبرأنا منكم፣ ንሕና ካብዚ ትኻይድዎ ዘለኹም፣ ካብዚ ኣካይዳ ናታትኩም በሪኢን ርሑቓት ኢና። ومما تعبدون፣ إذ قالوا لقومهم إنا براء منكم፣ ካባኻትኩም ንሕና ነጻ ኢና፣ ምሳኻትኩም ኣይኮናን። ومما تعبدون من دون الله كفرنا بكم፣ ከምኡ ድማኒ ነቲ ንረቢ ገዲፍኩም ትኽተልዎ ዘለኹም ወይ ድማ ትእዘዝዎ ዘለኹም ወይ ድማ ዒባዳ ትገብርሉ ዘለኹም፣ يعني بدينكم وطريقتكم፣ ካብዚ ድማ ንሕና ነጻ ርሑቓት ኢና ኢሎም ማለት ዝበልዎ፣ እዚ መንገዲ እዚ እነህልኩም ጽቡቕ ዝኾነ ሰናይ ዝኾነ ኢሉ ረቢ ስብሓን ወተዓላ ነዚ ተግባር ናይ ሰይድና ኢብራሂምን ናይ ኣትባዕ ናቶምን ረቢ ስብሓን ወተዓላ ንኢድዎም ማለት እዩ። إذن معرفة دين الإسلام፣ ዲን ኣልእስላም ክንፈልጦ ከም ዘለና ማለት እዩ። እሞ ብመርትዖ ዝተደገፈ እቲ እስልምና ክበሃል ከሎ ድማ እስትስላም ምዃኑ፣ ኢድካ ምሃብ ንረቢ ስብሓን ወተዓላ لله بالتوحيد፣ ኣብ ተውሒድ ሕራይ ኢልካ ፈጣሪኻ ረቢ ስብሓን ወተዓላ ምዃኑ ፈሊጥካ፣ ከምኡ ድማ ንዕኡ ጥራሕ ክትግዝኦ እንከለኻ፣ እዚ استسلام لله بالتوحيد እዩ። ከምኡ እውን ንትእዛዛት ናይ ረቢ ስብሓን ወተዓላ፣ ነቲ ዝኸልከሎን ነቲ ዝኣዘዞን ሕራይ ኢልካ ናቱ ምእዙዝ ክትከውንን፣ ከምኡ ድማ ካብቲ ሽርክ ዝገብሩን ካብቲ ሽርክን ነጻ ክትከውን፣ በሪእ ክትከውን ማለት እዩ። እዚ እቲ እስልምና ዝበሃል ማለት እዩ። እስልምና له ثلاث مراتب፣ ሰለስተ ደረጃታት ኣለዎ ማለት እዩ። الإسلام والإيمان والإحسان ማለት እዩ። እዚኣተን ኩላተን ድማኒ ነናተን ኣርካን ኣለወን ማለት እዩ። እምበኣረይ እዚ እስልምና እዚ أركان الإسلام ከምቲ ፍሉጥ ማለት እዩ ሓሙሽተ ዓንድታት ኣለዎ። أركان الإيمان ድማኒ ሽዱሽተ ዓንድታት ኣለዎ። እዛ ኢሕሳን ድማኒ ሓንቲ ሩክን እያ ማለት እዩ። ነዚ ኩሉ እንሻኣላህ በብሓደ ክንትንትኖን ክንጠቕሶና ማለት እዩ። ላኪን እንታይ ክንብል ንደሊ፣ ቅድሚ ኣብዚ ትንታነ እዚ ናይ أركان الإسلام وأركان الإيمان والإحسان ቅድሚ ምእታውና ግን እዚ እስልምና እዚ ብዛዕባኡ ማለት ክንፈልጦ፣ እስልምና ዓብይ ኒዕማ ምዃኑ ክንርድኦን ናይ ግድን ይኾነና ማለት እዩ። እዚ ረቢ ስብሓን ወተዓላ ኣብ ዲን ኣልእስላም ወይ ድማ ሙስሊሚን ክገብረና እንከሎ፣ ኣስላም ክገብረና እንከሎ፣ እዚ ዓብይ ኒዕማ፣ ዓብይ ጸጋ እዩ ማለት እዩ። ካብዚ ዝልዕል ኒዕማ የለን ማለት እዩ። እዚ እስልምና እዚ ዓብይ ደረጃን ዓብይ ኒዕማን እዩ ማለት እዩ። ንሕና ድማ ረቢ ስብሓን ወተዓላ ካብቶም ሙስሊሚን ገብረና ከሎ፣ እዚ ንገዛእ ርእሱ ንረቢ ስብሓን ወተዓላ ከነመስግኖ ይግብኣና ማለት እዩ። ንሕና ደሊናዮ ወይ ድማ ብናትና ፍልጠት ደይኮና፣ ረቢ ስብሓን ወተዓላ ወፊቑና ኣብ እስልምና ክትውለድ እንከለኻ፣ በቲ ረቢ ስብሓን ወተዓላ ፊጥራ ኣብታ ዝፈጠረካ ብኣ ክትጓዓዝ እንከለኻ፣ እዚ ዓብዪ ኒዕማ እዩ። ነዚ እምበኣረይ፣ ነዚ ኒዕማ እዚ ፈሊጥና ድማ ንዕኡ ኩላ ግዜ ተኸተልቱን ኣጸቢቕና ክንሕዞን እሞ ድማ ንረቢ ስብሓን ወተዓላ ከነመስግኖ ዝግብኣና ዒባዳ ወይ ድማ ሽኩር ክንገብረሉ ዘለና እዚ ኒዕመት ልእስላም እዩ ማለት እዩ። الإسلام له خصائص፣ እስልምና ፍሉይ ዝገብሮ ነገራት ኣለዎ። ንምንታይ ኢና ንረቢ ስብሓን ወተዓላ ከነመስግኖ ኣለና በዚ ኒዕመት ልእስላም ንብል ዘለና? ምኽንያቱ ናይ እስልምና ኒዕማ ካብ ካልኦት ወይ ድማኒ ፍሉይ ዝገብሮ ነገራት እንተሃለወ ብዙሕ ነገራት ኣሎ ማለት እዩ። ንዕኡ እንሻኣላህ በብሓደ ካብቲ ሚዛ ናይ እስልምና ንረቢ ስብሓን ወተዓላ ምእንቲ ከነመስግኖ፣ ፈድል፣ ኒዕማ፣ ኸሳኢስ ናይ እስልምና ዝብል እንሻኣላህ ኣብቲ ድመጽእ ትሕዝቶና ክንገልጾ ኢና ማለት እዩ። ونسأل الله عز وجل بمنه وكرمه التوفيق والسداد، وصلى الله وسلم على نبينا محمد. እቲ ክታብ ሰላሰቱል ኡሱል ዝብል ኣብኡ ኣተኲርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።